ከም ናይ ሎማዓንቲ ብፍልይ ዝበለ ብናትኩም ርእይቶታት መሰረት ካብ ስነ ጥበባውያን ውፅእ ኢልና ካልኦት ኣጋይሽ ኢና ሒዝና መፂና ዘለና። እዞም ትዕዘብዎም ዘለኹም ፍቱዋት ኣሕዋት ኣብዚኣ ምሳና ተዓዲሞም መፂኦም ዘለዉ ኣብ ምሕፃብ ናይ መኪና ዝነጥፉ ክኢላታት ሰብ ሞያ ወይ ድማ መንእሰያት ሸባብ እዮም። ስራሕ ክብረትን እዩ። ትንኣስ ትዕበ ክሳይ ከይገበርካ ከይገፋዕካ ማለት እዩ። ስጋብቲ ብዓቕምኻ ማለት እዩ። ኣብቲ ዝዓበየ ደረጃ ትብሎ ንስኻ። ስራሕ ከመይ ኣሎ? ይፀርያ ዶ ኣለዋ መካይን? እሞ ከ ኣብዚ እዋን እዚ እዋን ናይ መርዓታት ስለ ዝኾነ። ከዕብየካ ዘኽእል ስራሕ ሲ ብታሕቲ ኢኻ ጅምር። ከምኡ እንዳበልካ። ከምኡ እንዳበልካ ልክዕ ስጉም ተበሊኻ። ኣጆኻ ወዲኣያ ቀልጥፍ። ምክንያቱ 5 ደቂቕ እንድሕር ኣኺላ ዲስኳሊፋይ ክትበሃል ኢኻ። ዋው። ቀጥ በል ሕጂ። ሕጂ ደሓር ምስ ዛዘምካ እዚኣ ከተጥፋ ኢኻ ሃና ዓርከይ። ዳኒ ድማ ኣብ ሓንቲ ቦታ እዩ ስብራ ወይ ድማ ኩዳ ብርጭቕ ተባሂሉ ይፅዋዕ። እዚ ኣብኣ ኣኹዲዱ ኣብኣ ስብራ ገብር ኣሎ። መሪፂ መፂ። ሓያሎ ተወዳደርቲ ናይ ብሓቂ 41 ብባዶ ነጥቢ 3 እዩ ቀዲሙ። ሸይጣ ቀቕሖ ጥቀመላ ድያ? ተመክሮ ክትገልጽ እያ ሕጂ። ከመይ ኢና ክንጽበ ካባኻ ሕጂ? እንቃቑሖ ከመይ ኢኻ? እዚ ኣብ ከምቲ ዓንተቦ ዝጠቐስኩዎ ኣብ ኩሉ ኩርናዓት ዓለም ኮንኩም መደባት ህድሞና ነባሪት ምቁር ውድድር ኣብ ምክትታል ትርከቡ ዘለኹም ምቁር ውድድር ኩሉ ግዜ ሰንበት ሰንበት ኣብ ህድሞና ነባሪት ክትህልወና እያ። ስለዚ ምክትታል ናባኹም፣ ምቕራብ መደብ ድማ ናባና። ሸር፣ ላይክ፣ ሳብስክራይብ፣ ኮመንት፣ ሃናጺ ዝኾነ ርእይቶታት ካብ ምሃብ ድማ ኣይትሰክፉ። ኣብታ ኮመንት ሴክሽን ኣኣብ ዘለኹሞ ሰላምን ጥዕናን ንዓኹም። ህድሞና ነባሪት። ብጣዕሚ እዩ ከምዚ ክብረት እዩ። ብጣዕሚ ትዕበትን ኣስ መሰጋገሪ እዩ። ከምዚ ማኪና ትሓጽብ ብዙሕ ነገር ኣሎ። ኣብቲ እዛ መጺኹምላ ዘለኹም ካብቲ ናይ ካልእ ምቁር ውድድር ፍሉይ ዝገብራ እንታይ እዩ? ኣብቲ ካልእ ውድድር ክልተ ተወዳደርቲ መጹ ክሳብ መወዳእታ እዮም ዝመጹ። ኣባኹም ግን ኣርባዕተ ኣለኹም። ነብሲ ወከፍ ተወዳዳራይ ኣብ ነብሲ ወከፍ ውድድር እንዳተገለፈ እዩ ክኸይድ። ሕጂ ኣብዚኣ ሓንቲ ምርድዳእ ክንገብር። እቲ ናይ መወዳእታ ዝተዓወተ ዶ 6,000 ሒዝወን ይኺድ ዋላስ ኣብ ክልተ ተመቒለን ንቐዳማይ ኣርባዕተ ንኻልኣይ ክልተ? እዚኣ ቀዳማይ ሽዱሽተ። ወይስ ንኹላትኩም ማዕረ ጥራሕ? ዋ፣ ዋ፣ ዋ።